11 ዓዲ ዕለ ቀልጢፍና ናብኡ ኢና ሰጊርና፣ ኣብኡ ጸኒሑና ሽዑ ተማሪኹ። ተኣዛዚ ንጀነራል ነጋሽ ይፈልጦ እዩ። ወታደር ብሓንሳብ ነይሩ ቀደም። ጀነራል ነጋሽ ምስ ረኣየ ከምዚ ኣዲኡን ኣቡኡን ዝረኣየ ኮይኑ ዝሰሚዕዎ። ብታሕጓስ ፈሪሑ ነይሩ፣ ገለ ከይነገሮ ግን ርኢ ምስ ኣበለ ንጀነራል ነጋሽ ኣቢሉ ሓጉሹ ከምዚ ዝደሓነ ኮይኑ ሰሚዕዎ። ክድሕን እዩ ግን ዝያዳ ከዓ ኮንፊደንስ ሰሚዕዎ ሽዑ። ባው! እቲ ቡምባ ምስ በለት ቢኤም ማሕ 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 ይብል። ዳኪን ዝበሃል ሓደ ሙሴ ዝበሃል ሕዳርባይ ብቴንያ ተኩሰሎም ኢሉ። ማሕ ሓንቲ ቡምባ ሂብዎም ድያ ብድሕሪት። እዚ ቢኤም ኣይደገመትን ትም። ናይ ዘካርያስ የማነን ማዕረ ሰቡ ክረጋገ፣ ከምዚኦም ዓይነት ተጋደልቲ ምንባሮም ከዓ ኣብቲ ሰራዊት ወይ ኣብቲ ኣሃዱ ቀየርቲ፣ ንሞራልካ ዘሐድሱ ምንባሮም። ኣብቲ ጽርግያ ምቑራጽ፣ ኣብቲ ግራት ምስ በጻሕና፣ ኣብዚ ናይ ስባር ጉማ፣ ኣብኡ ሓጺር እዩ እምበር፣ ጸላኢ ከቢድ ድብያ፣ ከቢድ ተቃውሞ ገይርልና እዩ። ኩላህና ብሓንሳብ ሓለፍትና፣ ተራና ብሓንሳብ ኢና ኣቲና። ሕጂ ኣብኡ 75 ንመጀመርታ ግዜ ኣብኡ ጽዑቕ ተኹሲ ተኩስና። ምኽንያቱ ታንክታት፣ ዙ 23 ብየማን ተጸጊዐን ናብቲ ዲጋ፣ ትሕቲ ዲጋን ስለ ዝነበራ፣ ኣብኡ ከቢድ ክስታይ ተኹሲ ምስ እንዳገበርና ከለና፣ እቲ ብረት ደጋጊሞም፣ ደጋጊሞም ምስ ተኮሶ መድፋዕጂ፣ ኣብ ኣርባዕተ ብሓሙሽተ ትንፋስ ዘይብሉ ምስ ተኮሰ፣ ሓሸዋ እትው ምስ ኣበለ፣ ሰጋጥ ከይዓጸወ ከሎ፣ እቲ ሓሸዋ ኣብኡ ከሎ ተተኩሱ። እታ ቡምባ ንቕድሚት፣ ሓሸዋ ንመድፋዕጂ ሒዛቶ ንድሕሪት። ሕጂ እቲ መራሕ መስርዕ ዝነበረ ኣይተዳህለን፣ ብቐጥታ ነታ ብረት ኣትዩ ባዕሉ ሒዝዋ፣ እቲ ተኹሲ ቀጺሉ። ኣነ ብጸጋመይ ናይ ጸጋም ናይታ ብረት፣ ወዲ ዕምረ ከኣ ብየማን፣ ዑስማን ዕምረ ኣዛዚ ሓይልና ብየማን ነይሩ፣ ብቐጥታ ታንኪ ተሃሪሙ ኣብኡ ተሰዊኡና ማለት እዩ። ሕጂ ሓንቲ ናይ ወዲ ዕምረ ክንኣቱ ከለና ዕለት 7 ተሕዝነኒ። ሓዉ ከም እንዳ 61 ረኺቡስ ሰበይቱ ከም ዝሓረሰት ነጊርዎ። ምቕንጻል እንዳኣተና ከለና እንታይ ኣሕሪሳ ኣይፈለጠን። ካብቲ ጎቦ ናይ ዓዲ ዕለ ከምዚ ክሳድ ነይራ። በዛ ክሳድ ጸላኢ ብዓዲ ሽማ ዝመጸ ማለት እዩ። ቀጻሊ ይመጽእ ነይሩ ብብዝሒ። እስከ ንኸይድ ንፈትሻ ንብል። ካብዞም ሽዑ ዝኸድና ኣልማዝ ዳብልሄት ትበሃል ነይራ ሓንቲ፣ ምሕረት ገብረኣብ፣ ኣድም፣ ጓል ሳጅን ንግስቲ ትበሃል፣ ከባቢ ሓሙሽተ ሽዱሽተ ኮይንና ንኸይድ። እቲ ኣድም ዝበሃል ካብቶም ፍሉጣት ሰባት ባህሊ ናይ ቦጦሎኒ እውን ነይሩ እዩ፣ ሳሆ ዝደርፍ። ንሱ ይህረመና። ተሃሪሙ፣ ምኽንያቱ ዓቐብ ኢኻ፣ ከምዚ ኢልካ ክትወጽእ ከለኻ ብስግር ኮይኑ በቲ ጎቦ ይሃርመና። እሱ ተወጊኡ፣ ቸስቲ ስለ ዝተሃርመ ሒዝናዮ ምስ ወጻና፣ ኣብ መወዳእታ እውን ዝግበር ረድኤት ተገይሩሉ፣ ሕክምና ምስ በጽሐ ተሰዊእና ማለት እዩ። ዝቐለስካ ኮንካ ኣብ ሰልሚ፣ ቃልካን ግብርን ማዕረ ሰማይ፣ ባሕርን ምድርን ጠማሪ፣ ትማልን ሎምን ኣሳሪ፣ ኮኾብ ሰብኣ ሓባሪ፣ ኮኾብ ሰብኣ ሓባሪ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ። ክፍለ ሰራዊት 70ን ምስኡ ክኣቱ ዝተመደበ ናይ 74 ክልተ መካናይዝድ ብርጌዳትን ኣብዚ ናይ ቀዳማይ መዓልቲ ውግእ ብዘይካ ንከንቲባይ ዘጥቅዕ ብርጌድ 10 ካልእ ምስ ምዕባለ ናይቲ ንመስመር ኣስመራ ባጽዕ ክቖርጽ ዝግስግስ ዝነበረ ናይ ወገን ሓይሊ ዝጥምት ብምንባሩ እቲ ናይ 0 ሰዓት ዝጸለዎም ኣይነበረን። ንብሪጌድ 71 ዝተዋህበ እጃም እቲ የማናይ ሸነኽ ናይቲ ስርሒት እዩ ነይሩ። ከምቶም ከባቢ ፍርቂ ለይቲ ይኹን ዳሕራይ እውን ከይወግሐ ከሎ ዝጅምሩ ኣይነበርናን። ግን ብለይቲ ብውሑድ ገለ 5 ሰዓት ክንከይድ ነይርና። ኣብቲ ንዓና ዝተመደበ ቦታ ምጽናሕ ኣብ ሓደ ሩባ እዩ። መራሕትና ከኣ ኣብኡ ዝጸንሑ ናይ ስለያታት ውድብ፣ ስለያ ክፍለ ሰራዊት 85 ወዘተ ስለ ዝነበሩ፣ ኣብቲ ሩባ ውዒልና። ኣብተን ድፋዓት እውን እንተኾነ፣ ክሳብ ከባቢ ሰዓት 9፣ 10 ዝኸውን ጸኒሕና። ጸላኢ እንታይ እዩ ዝሓስብ ነይሩ? ብጸጋም ኣይመጹን እዮም ሻዕብያ እሞ፣ ተጠዊናስ ነዚ ንሸነኽ ባጽዕ ዝብገስ ዘሎ ይኹን ዋላ ነዚ ኣብ ማእከሉ ክቆርጽ ተመዲቡ ዘሎ ኣኽቢበ ክዓግቶ እየ ወይ ክጭፍልቖ እየ ዝብል እዩ ነይርዎ። ኣጋጣሚኡ እዚ ብሪጌድ 71 ድብያ ገሩ ስለ ዝነበረ ግን ቅልቅል ምስ በላ እተን ታንክታት፣ እቲ ጸረ ታንክ ነተን ክልተ ታንክታት ምስ ተሃርማ እግሪ ኣውፅእኒ ኮይኑ እቲ ናይ ጸላኢ ሰራዊት ማለት እዩ። ስለዚ ሽዑ እተን ሰለስተ ቦጦሎንታት እናሰጎማ ምስ ከዳ ናብ ክልተ ክፋላት ክኽፈላ ነይሩ ማለት እዩ። ቦጦሎን ሓደ ዘካርያስ ተስፋዝጊ ኣብሖ ዝሓዛ ናይ ወቒሮን ጉርጉሱም፣ ቦጦሎን ክልተን ሰለስተን ዓጣን ሚካኤል ገብረዋህድን፣ እታ ቦጦሎኒ ክልተ እውን ወጣዕመን ሃይወይን ዝሓዝዋ ከዓኒ ንሰሊና፣ ብሰሊና ሰጊርካ ከዓ ንናቫል ቤዝ። ምስኣቶም እውን ብሪጌድ 20 ነይሩ፣ ካልኦት ኣካላት ውድብ ነይሩ ማለት እዩ። ሕጂ ናይቲ ብሉጽነት ዝነበሮ ናይቲ ኲናት ኣገላልጻ ፍሊጶስ መጥቃዕቲ ክንጅምር ኢና፣ ክንጅምር ከለና ከዓኒ ንባጽዕ ኢና ኢሉና። ኣብዚ ጎላጉል ኣጣል ድኾና ታንኪታት ኣለዋ። ነብሲ ወከፍ ሰብ ሓላፍነቱ ነብሱ ባዕሉ ይምዘና። እዘን ኣጣል ድኾና ታንኪታት ብኸመይ መንገዲ ንምልሰለን ሰብ ነብሱ ይምዘን ኢሉ ገሊጹልና። ሰራዊት ግን ንዕአን ምስ ሰገርና ብዙሕ ሰራዊት የለን፣ ዝኽልክለና የለን፣ ባጽዕና ክንኣቱ ኢና እዩ ፍሊጶስ ማለት እዩ። ዓሻ ሄላ ኩላ ጣቂዓ ተጋዳላይ ተሓቋቒፋ ተሰዓዒማ። ካብቲ እንዳ 70 ኸዓ እቲ እንዳ 10 እዩ መጀመርያ ኲናት ዝኣተወ። ናህና ናይ እንዳ 71 ብሸነኽ ጸጋም ገምገም ባሕሪ ክንኣቱ ስለ ዝነበረና ነዊሕ ጉዕዞ ነይሩና፣ ነዊሕ ክንጓዓዝ ሓዲርና። ድሕሪኡ ናብዚ ዘይነብ ዛህራ ድዩ ገለ ዝበሃል ገምገም ባሕሪ ናብኡ ኢና ንመጽእ። ኣብኡ በጺሕና፣ ኣብኡ ሓዲርና፣ ኣብኡ ኸዓ ብመጠኑ ድፋዕ ሒዝና። እቲ ገለገለ ኣሃዱታትና ድፋዓት ሒዝናዮ፣ ናይ ከቢድ ብረት ነይሮምና ምሳና፣ እዚ ሚሳይል ተመራሕ ሚሳይል ዝሓዙ። ስለዚ ከምቲ ዝተሓስቦ ጸላኢ ብማእኸል ምስ ተሃርመ ገፍገፍ እናበለ እዩ መጺእና። ስለዚ መጀመርያ ምስ ተቐልቀለ እቶም ናይ ሚሳይል ምሁራት ጽቡቕ ተመክሮ ቀሲሞም ስለ ዝነበሩ፣ ሽዑ ጸረ ታንክ ተዳልዩ ስለ ዝነበረ እቲ ሚሳይል፣ እዘን ታንክታት መጀመርያ ምስ ተቐልቀላ፣ ክልተ ታንክታት፣ ሰለስተ ታንክታት ሃሪሞም ምስ ኣቃጸሉን ጸላኢ ጠጠው ኢሉ። ጠጠው ኢሉ፣ ቁሩብ ጸኒሕና፣ ጸረ መጥቃዕቲ ጌርና ቀጺልና ማለት እዩ። እታ ኣነ ዝነበርኳ ብርጌድ 71 ጨዓይ ዝመርሓ ዝነበረ እያ ነይራ። ስለዚ ንኩ እያ ጅምር። ክንድዚ ዝኣክል ሞራል ሒዙ እዩ ናብቲ ውግእ ዝብገስ ዘሎ። ሕጂ እቲ ናህሪ፣ እቲ ጉያ፣ እቲ ተበግሶ ናይቲ ነቕሎ ክትሪኦ ከለኻ፣ ጠጠው ዘብሎ ሰብ የለን ኢልካ ጥራሕ ኢኻ ትግመት። ዋላ እቶም ከምዚ ድሓር ዝረኣኹ እውን፣ ሓንሳብ ምስ ነቐለ እቲ ተጋዳላይ ምእላዩ ዝኸፍኦም፣ ዝኸብዶም ዝነበረ ይመስለኒ ብጾትና። ምኽንያቱ ንዓበ እዚ ክትኣልዩ ነው። ምስ ክንድዚ ትኣክል ሞራል እዩ ተተኩሱ ክንብል ንኽእል ኢና። ሕጂ ኣዝዩ ዝገርም ስእልታት ኣብቲ ግዜ ተሰኣልናዮ ኣለዉ። ተጋደልቲ ዲብያ ሒዞም እናተጸበዩ ከለዉ፣ እቲ ናይ መጀመርያ ጉልባብ ዝገብር ዶሽካ፣ ናይታ ኣሃዱ ዝነበረ ዶሽካ እናተኮሰ ከሎ፣ እናተዋጠጦ ከሎ፣ ኣነ ዝትኩስ እናተቐዳደሙ ከለዉ፣ ድሕሪ እዚ ቀጥታ ናብቲ ህጁም ኢና ንኣቱ። ሒዝናዮ ዝኣተና ዕጥቂ ኣብ ህዝባዊ ግንባር ንመጀመርያ እዩ። ምስቲ ቅድሚኡ ዘካየድናዮ ውግኣት ናይ በዓል ቋው፣ ናይ በዓል ናዶን ክንብል ከለና፣ ኣጽዋርና ዝተፈልያ ታንክታት፣ ዝበዝሓ ታንክታት ዋላ ብዓይነት 130 ሓድሽ ንዓጥቆ ዘለና ሽዑ፣ ፋሉል ሽዑ ንዓጥቆ ዘለና፣ እቲ ውህደት ናይ ኣጽዋር ብዝሒ ዓይነቱ ገለ ዝተፈልየ እዩ። ስለዚ ካብዚ ክንብገስ ከለና፣ እቲ ኣባጋግሳ ናይቲ ውግእ፣ እቲ ንዑ ዝተኻየደ መጽናዕትታት ብዓብዩ ገዲፍካ፣ ሞራል ናይ ሰራዊት ዘበርኽ እዩ ንባዕሉ እቲ ሒዝናዮ ዝነበርና ወይ ዓጢቕናዮ ዝነበርና ኣፅዋር ከም ኣበጋግሳና ክንሪኦ ከሎ። ንቕሎ ናይቲ ብኡ ዝነበረ ኣሃዱ ከምዚ ተዓጊቱ ዝጸንሐ፣ ብሓቂ ኸኣ ተዓጊቱ እዩ ጸኒሑ፣ ኣብ ዲብያ እዩ ጸኒሑ። ብየማኑ ዘሎ በዓል ከንቲባ ይበሎ፣ በዓል ኩሎም 85 ዝኣተውዎ ክሳብ ጋሕቴላይ ዝተገምገመሉ ግዜ ስለ ዝነበረ፣ ብምሉእ እዚ ስንቂ እዚ ሒዙ ዘሎ። ስለዚ ተፈኒኡ ክፍኖ ከሎ ልክዕ ተቃውሞ ነይሩ ናይ ጸላኢ። ተቃውሞ ነይሩ ጥራሕ ዘይኮነ፣ ጠጠው ከብሎ ነቲ ናህሪ እውን ይፍትን ነይሩ። ግን ኣዝዩ ሓያል ዝኾነ ሓገዝ ናይ ታንክታት፣ ረሻሻት ስለ ዝነበረ፣ ጠጠው ክብል ኣይከኣለን። ክሳብ ነቒልና ዕለት 8 ምሸት ኣብ ከባቢ ደሴት ንበጽሓሉ ግዜ ጠጠው ዝበለ ተጋዳላይ ኣይነበረን። እቲ ተቃውሞ እውን ከምቲ ድሒሩ ብቲ ካልኣይ መዓልቲ ዝመጸ ክብደት ኣይነበሮን ነይሩ እዩ ሰራዊት። ግን እቲ ዋሕዚ ይኸብድ ነይሩ ካብቲ ተቃውሞ። ብኡ መሰረት ክፍለ ሰራዊት 70 ውግእ ቅድሚ ምጅማሩን ውግእ ምስ ጀመረን ኣብ ማይ ኣዋልድ ኣድብዩ ድሕሪ ምጽናሕ ንግሆ እዩ ምንቅስቓሱ ጀሚሩ። ጸላኢ ዕለት 8 ወርሒ 2990 ነቲ ጽርግያ ኣስመራ ባጽዕ ንምብታኽ ውሽጢ ኣትዩ ዝግስግስ ዝነበረ ኣሃዱታት ወገን ብድሕሪት ቆሪጽካ ንድሕሪት ከም ዝምለስ ንምግባር ንሞቶራይዝድ በርጌድ 302 ከምኡ እውን ራብዓይ ታንከኛ በርጌድ ካብ ከባቢ ደጎሊ ናብ ማይ ኣዋልድ ገጹ ናብ ብራኸ 120 ሰዓት 3:50 ኣንቀሳቒስዎም። ግስጋሲኦም ንቕድሚት ብምቕጻል ድማ ንግሆ ኣብ ካርታ ጥቕሲ 20:38 ብራኸታት 221፣ 168፣ 136 ምስ በጽሐ፣ ክፍለ ሰራዊት 70 እውን መጥቃዕቱ ንምፍላም ንግሆ ንቕድሚት ክግስግስ ስለ ዝጀመረ፣ ኣብኡ ተራኺቦም ኣብ ከባቢ ሰዓት 11 ውግእ ጀሚሮም። እዚ ካብ ማይ ኣዋልድ ዝነቐለ ኣሃዱታት ክፍለ ሰራዊት 70፣ ብርጌድ 71 ምስ ክልተ ቦጦሎኒ ብርጌድ 20፣ ሓሙሽተ ጋንታታት ኣጋር ከቢድ ብረትን ዝሓዘ እዩ ነይሩ። ሓደ ቦጦሎኒ ናይ በርጌድ 20 ድማ ንምከላኸል መስመር ጸላኢ ሰሊኹ ብምሕላፍ፣ ኣብ ብራኸ 498 ሰኸር ደይቡ ነቲ ስትራቴጂ ከውሕስ ኣትዩ ነይሩ። እታ ቦጦሎኒ ኸኣ በዓል ሻግራይ ዘለዋ እያ ነይራ። ኣዝዩ እቲ ጉዕዞ ነዊሕ እዩ። ዝነውሐ ካብቲ ግንባር ዝተጓዕዘት፣ ዝነውሐ ዝተጓዕዘት እሳ እያ። ነዚ ውሕስነት ንምሃብ ከምዚ ነቲ ግንባር ክልተ መላግቦ ስለ ዝኾነ ነዚ ምሃብ ተባሂሉ ነዊሕ ጉዕዞ ቀዳማይ ይኹን ዳሕረዋይ ገጽ ዘልሓጥሓጥ ዝበሃል ኣይነበሮምን። ሕጂ ኣብ ውሽጢ እቲ ክፍለ ሰራዊት 70 ኣብ ከንቲባይ ከባቢ፣ ብርጌድ 10 ናይ በዓል ወዲ ኤፍሬም፣ ናህና ማእከል፣ ጸጋም ከኣ ናይ በዓል ጫዒ ኮይኑ እቲ መጥቃዕቲ ጀሚርና ማለት እዩ። እዋእ፣ እቲ መጀመርያ መዓልቲ እቲ ትርር ዝበለ መጥቃዕቲ ከባቢ ከንቲባ እዩ ነይሩ። ናይ ብርጌድ 10 ዝተኻፈለቶ ቁሩብ ክፋል ናህና ከኣ ነይርዎ። እቲ ብጸጋም ዝነበረ ግን ብዙሕ ተሪር ተቓውሞ ኣይነበረን። እዚ ናይ በዓል ከንቲባይን ካልእ ካልእን መገዱ ምስ ሓዘ ምስ ተደምሰሰ ከኣ ተኺልና ኣንፈትና ኩላህና ተኣሳሲርና ንባጽዕ ገጽና ከድና ማለት እዩ። ኣብቲ መጀመርያ መዓልቲ ደሓን እዩ ነይሩ። ነይሩ ተቓውሞታት ንጽበዮ ስለ ዝነበርና ግን ብዙሕ ኣይኮነን። ተሓሪብ እናመጸ፣ እናመጸ፣ እናተረረ፣ እናተረረ፣ እናተረረ ከይዱ ማለት እዩ። ኣሰላልፋን ኣተኣታትዋን መካናይዝድ ኣሃዱታት ምስ ኣቀማምጣ ናይቲ ቦታን ኣሰላልፋ ጸላእን ኣብ ግምት ብዘእተወ እዩ ተመቓሪሑ ኣትዩ። መካናይዝድ 74 ኣብዚ ውግእ ንብርጌድ 23፣ 34፣ 63፣ ሰለስተ ብርጌዳት ከሰልፍ ከሎ፣ እቶም ብርጌዳት ብኣጠቓላሊ 45 ታንክታት፣ ሓደ ኣምፊብያን፣ 12 መድፍዕ 130፣ ኣርባዕተ BM 21 ወንጫፊ ሮኬት፣ 15 ናይ 122 ሚሊ ሜተር መድፍዕ፣ ኣርባዕተ ናይ 85 ሚሊ ሜተር መድፍዕ፣ ሸሞንተ ረሻሻት ናይ 4 ሚሊ ሜተር፣ ናይ 37 ሚሊ ሜተር፣ 15 ናይ ዙ 23 ሚሊ ሜተር፣ AA 10 ቃታ ዓጢቖም ኣትዮም። ኣብቲ ናይ መጀመርያ ዕለት 8 መጥቃዕቲ ዝብገሰሉ ዝነበረ እዋን ንኹሉ መታን ክጥዕም ተባሂሉ ለይቲ እዩ እቲ መጥቃዕቲ ተበጊሱ። ሕጂ እቲ ኣሃዱታት ኣንፈቱ ፍሉጥ እዩ ነይሩ። ንሕና ብወገና 63 ምስ 85 ክትከይድ፣ 34ን ሓደ ቦጦሎኒ ናይ 23 ከኣ ምስ እንዳ 70 ገይሩ ንባጽዕ ተኻፍሎ ዝኣንፈተ መንገዲ ሒዙ ክኸይድ እቲ ምርድዳእ ተገይሩ። ብኡ መሰረት ከኣ እቲ ንግሆ ለይቲ ዝተጀመረ መጥቃዕቲ ኣብ ሓጺር እዋን ኩሉ ነገር ክማላእ ስለ ዝኸኣለ፣ ጽርግያ እውን ብንግኡ ስለ ዝተቖርጸ፣ 63 ንየማን ተጠውዮም፣ 34 23 ከኣ ንጎላጉል ገጾም ከይዶም ማለት እዩ። ኣብቲ ናይ መጀመርያ መዓልቲ ጽቡቕ ስራሕ እዩ ተሰሪሑ። ኣብቲ መጥቃዕቲ ናይ ባጽዕ ዝተመደበ ምናልባት ናህና ከም መካናይዝድ ጸጋማይ ስጋብ ካብ በንበረሚ ስጋብ እዚ ናይ ጎቦ ከንቲባይ እቲ ዝበዝሐ ዓቕሚ ናይ መካናይዝድ ብኡ ነይሩ። እዚ የማናይ ወገን ናይ ድግድግታ ዝቆርጽ ከኣኒ ብሪጌድ 63 ስጋብ ናይ 16 ታንክታት ነይረን። 36 እንትኸውን እዚ ረሻሽ፣ መዳፍዕ፣ ኮታ ጸረ ታንክ ከኣ ስጋብ ሓሙሽተ ነይሩ። ኣብዚ ሕጂ እቲ የማናይ ወገን ከም ቆራጺ ኮይኑ፣ ዕለት 8 ሰዓት 1 ክጅመር ተባሂሉ። እቲ ሓደ ግን ጸልማት ስለ ዝነበረ፣ ብፍላይ ንታንከኛ ንኣሃዱታት መካናይዝድ ዳርጋ ስሉጥነት ኣይነበረን። እቲ ዝዓበየ ጸገም ከኣኒ እዚ ኣፍ ግርግር ዝበሃል ኣብዚ ምድንጓያት ነይሩ ቁሩብ። እቲ ኣብ ውሽጢ ኣትዩ ዝነበረ ዓዲ ዕለ ከጥቅዕ ኢሉ ዝነበረ ሓይሊ ከኣኒ እቲ ምድንጓይ ናህና ቁሩብ ነቲ ጫውጫቑ ነይራ ንሓጻር እዋን። ካልኣይ ብተወሳኺ እዚ ናይ ከንቲባይ ቀልጢፋ ኣይተተሓዘትን። እቲ ብኡ ዝኸደ ሓይሊ ንከንቲባይ ምናልባት እቲ ምስቲ ብራኺኡ ምስቲ ስታዩ ክንሕዛ ስለ ዘይከኣልና ሓንቲ ታንክን ሓደ 40 ሜተርን እሳ ገዲፍና ንቐጽል ተባሂልና። መሬት ምስ በርሀ ግን እቲ ናይ መካናይዝድ ዳርጋ ማለት ስሉጥነት ዘለዎ ጉዕዞ ነይሩ። ቀልጢፍና ነቶም ኣብ ዓዲ ዕለ ዘጥቅዑ ዝነበሩ ቀልጢፍና ኢና ኣርኪብናዮም። ኣፍ ግርግር ሓሊፍና ኣብዚ ከባቢ ስጉር ዘሎ ጎቦታት ምስ መጻእና፣ ተኹሲ ተኸፊትና፣ ከምቲ ኣንቶ ድበላይ ዝብሎ ነበረ፣ ሓደ ተኹሲ ተኸፊትና ወይ ተተንከፈን ጸኒሕና። እቲ ሓይሊ ድሕሪ ቁሩብ ተኹሲ ናይ ሓንቲ ረሻሽን ታንክን ወዲ በላይ ጉሰይዎ ድብል ትእዛዝ ሂቡ። ጎሲኹም መሕለፉ ስለ ዝበለ፣ ከም ዘለዎ ነቲ ጸላኢ ዝነበረ ጎሲና ኢና ከድና። ካብኡ ምስ ሰጎምና፣ ድሕሪኡ ካልእ ጠርቋሽ ኲናት ተዓጊቱና ሓዲሩ። እዚ ኩነታት እዚ ከምቲ ዝበሃል ነበረ፣ ቅድሜና ገለ ኣሃዱታት እናመርሓ እናፈተሻ፣ ንሕና እውን እናተጓዓዝና ኢና ከድና። ምስ በርሀ ግን ኣይጸገመናን፣ ዓዲ ዕለ ኣቲና። ዓዲ ዕለ ምስ ኣቶና ንቕድሚት ክንግስግስ እዩ ዘለና ማለት እዩ፣ ክንቆርጾ። ሕጂ ክንቆርጾ ስለ ዘለና ኣብቲ ናይ ጸላኢ ታንክታት ኣብቲ ጫፍ ተረፋ ነይረን። ወዲ በላይ ሕጂ እንታይ ይብል? ጥወይዋ እሞ እታ ናይ ጸላኢ ታንኪ ትተኩስ ኣብአን። ንስኹም ከኣኒ ሓደ ዕሙቕ ዝበለ ቦታ ነይሩ፣ ሕጂ ምስ ጽርግያ ኣውጺኦሞ ዘለዉ፣ ምስኡ ዝተኣሳሰር ብኡ ምለቑ ኢልና። ብቐጥታ ብኡ ኢና መሊቑና። ብቐጥታ በዚ ምስ መለቑና፣ ቀልጢፍና ንጽርግያ ቆሪጽና። ሓንቲ ታንኪ ናይ ነበልባል ንጸጋም ኣትያ፣ ኣብዚ ግብርና ዝበሃል፣ ነዛ ሕጂ ዘላ ዓዲ ዕለ ትበሃል፣ እዛ ጋሕቴላይ ትበሃል ዓዲ ከይዳ። እኒኦ ኣብ ጸላኢ ከይትኣቱ፣ ጸላኢ ኩናኣ ስለ ዝነበረ፣ ቀልጢፍኩም ኣርክብዋ ተባሂሉ ሓንቲ ማኪና ሰዲድና ኣላ፣ ብረት ዝጸዓና። መጺእና፣ ከምቲ ዓንተቦ ዝበሃል ነበረ፣ ኣብቲ ጸጊዕና ሓዲርና። ንእግረ መገድና እንዳኸድና ከለና፣ ኣብቲ ናይ ዓዲ ዕለ ክንበጽሕ ከለና፣ ሕጂ ሓደ ኣምሓራይ ኣብ መገዲ ጸኒሑ ጠጠው ኣብለና ማለት እዩ። ሕጂ ካብተን ናይ ዓዲ ዕለ ገዲፎመን ዝሓለፉ፣ ሓደ ብርጌድ ነይሩ ገዲፎሞ ዝሓለፉ፣ ካብኡ ፋሕ ዝበለ እዩ። ሕጂ ጠጠው ከብለና ከሎ እንታይ እዩ ሓሲቡ እሱ? ናይ ናቱ መሲልዎ እዩ። ምክንያቱ ህዝባዊ ግንባር ወይ ሻዕብያ ሲ ክንድኡ ዝኣክል ኣፅዋር ሒዙ ክኸይድ ይኽእል እዩ ገለ ዝብል ግምት ኣይነበሮን። ጠጠው ኣብለና፣ ጠጠው ኣቢልናሉ። ድሓር እታ ብረት ተቐበሉኒ ኢሉና። እታ ካላሽን ተቐቢልናዮ። ኣብ ልዕሊ እታ መኪና ደይቡ ሽዑ ርኢ ተበለ፣ ደቂ ኣንስትዮ ምሳና ኣለዋ። ንዐን ርኢ ምስ ኣበለ ሽዑ ከም ተማረኸ ፈሊጡ ማለት እዩ። ሽዑ ንሕና ከዓ ፈሊጥናዮ ስለ ዝነበርና ሒዝናዮ። ሓንቲ መኪና ንደጀን ገጻ ትኸይድ ስለ ዝረኸብና ንዓ ኣረኪብናዮ ነቲ ወታደር፣ ንሕና ጉዕዞና ቀጺልና ማለት እዩ። ሕጂ ኣብቲ መዳፍዕ ዝነበረ ተራ ብፍላይ ብርጌድ 23 ምሳና ኮይኖም ሰሪሖም እዮም ኣብ 130። ሕጂ ንሕና 34 ምስ ብርጌድ 23 ኢና ብሓንሳእ ተኺልናዮ ነርና። ሕጂ ኣነ ክሪኦ ከለኹ ሲ መንግስታዊ ዝኾነ ኲናት ኢና ነካይድ ነርና። ንባዕሉ እቲ ባህሪ እውን ሓጊዝና እዩ። ነፈርቲ ከምቲ ዝድለዮ ገይረን ከድምዓልና ኣይከኣላን። ስለዚ ናይ ብርጌድ 23 ይኹን ናይ 34 ብሓንሳእ ከም ባትሪ ተገዲሙ እቲ 130 ናብቲ ዝተዋህበና ታርጌት ነብል ነርና ማለት እዩ። ኣብዚ ሕጂ ኣነ ክጠቕሶም ዝደሊ ማለት እዩ፣ ከም ብዓብዩ እቲ ትምህርትን መጽናዕትን ነይሩ እዩ። ግን ኣብ ውሽጢ እቲ ኣሃዱና ክሪኦ ከለኹ ከዓኒ ወዲ ባሻ ይፍጠር ከም ኮሚሳር ሓይሊ ምስ ተኽለ ፖሊስ ነይሩ። ዝያዳ ኣብቲ BM ብፍላይ ኣተኪሩ ኣብ BM-ን ፓፕቱን ጽቡቕ ዝኾነ ኣፍልጦ ስለ ዝነበሮ ዝያዳ ትምህርቲ ህበና ነይሩ። ዝያዳ ኣፍልጦ ከዓ ረኺብና ንሕና ማለት እዩ። ከም ድሌትና ንፓፕቱ ንሰርሓላ ነርና፣ ዋላ ነቲ BM እውን ጽቡቅ ጌርና ፈሊጥናዮ ማለት እዩ። ኣብ 130 እንድሕር መጺኻ ግን ኮማንድስ ጽቡቅ ገይሩ እዩ ንዓና ኣትሒዝና ኣብ 130። ምኽንያቱ 130 ኩሉ ግዜ ብግቡእ እንድሕር ደኣ ተተኺሉ ኣድማዒ ዝኾነ እዚ ብረት እዩ። ርሕቀት እውን ዝያዳ ዝረሓቐ ርሕቀት ዝኸይድ ስለ ዝነበረ ኣብ ኣተኻኽላ እንድሕር ደኣ ብግቡእ ተኺልካዮ ከዕውተካ ዝኽእል ኣጽዋር እዩ ነይሩ። ስለዚ መዳፍዕ ኣበይ ክንተኽሎ ንኽእል? ኣብ ኣፍ ግርግር፣ ኣፍ ግርግር ከይበጻሕና ትርባ ክንተኽሎ ተመዲቡ ቦታና ርኢና ኣብታ ዕለት ከኣ ነታ ተባላትና ቦታ ብለይቲ ከድና ኣብኡ ተኺልና መዳፍዕና ማለት እዩ። ንግሆ ተኹስ ምስ ተጀመረ ሓይልታት ዋላ ሓንቲ ኣይተኮስና። ጠርንፍዎ ጥራይ ተባሂሉ። ምኽንያቱ ጸላኢ ህድማ ጥራይ እዩ ገይሩ። ተኺልና ፍግረት ኢና ንኣቱ። ኣብ ፍግረት ክንተክል ፈቲና፣ ዋላ ሓንቲ ግን ግመ ስለ ዝነበረ ከኣ ጸላኢ በየን ከይዱ፣ ናበይ ሃዲሙ፣ እንታይ እዩ ዝግበር ብቕድሚት ኮይኑ ዝሕብረካ የለን። መድፍዕ ከኣ ብሓበሬታ ኢኻ ትኩስ ዘለካ። ዳታ ኣዳሎ፣ ዳታ ተዳልዩ፣ ሓበሬታ ወሃበካ፣ ብሓበሬታ ብቕድሚ ሓበርቲ ጌርካ እዩ ትኩስ። ስለዚ ኣብቲ ግዜ እቲ ዋላ ሓንቲ ክንገብሮ ንኽእል ነገራት ኣይነበረን ማለት እዩ። ደሓር BM 130 ናብቲ ተኣሽሙ ተኸልዎ ኢሎምና፣ ኣብ ፍግረት ማለት እዩ፣ ፍግረት ሕልፍ ኢልና ኣብ መንጎ ዓዲ ዒለን ፍግረት ምስ በጻሕና፣ ኣብኡ ምስ ተኸልናያ ተኩስ ኢሎምና። ግራት ኣውሊዕ ገጽካ እዩ። ዋላ ሓንቲ ኣንፈት ዝበሃል የለን። ጥራይ ነቲ ሃዲድ መጺኦም ኣለዉ ንምባል ከምቲ ዓንተይ ዝግለጽ ዝነበረ ንኣንፈት ናይ ተኣሽሙታት ጥራይ ንክገብሩ ስለ ዝደለዩ BM ተኩሽናዮ። ዋላ ሓንቲ ተኣሽሙታት ኣይተረኣየን። ድሕሪኡ ኣብኡ ሓዲርና ንጽባሒቱ ዓዲ ዒላ ኣቲና ማለት እዩ። ኣተኣታትወኦም ብርጌዳት 23ን 34ን ምስቲ ብጎላጉል ኣቢሉ ንባጽዕ ዝኣቱ ዝነበረ ክፍለ ሰራዊት 70፣ ብርጌድ 63 ድማ ምስቲ ብፍግረትን ከንቲባን ገይሩ ንዓዲ ዕለን ድግድግታን ዝኣቱ ዝነበረ ክፍለ ሰራዊት 85 ክፋል ናይ ክፍለ ሰራዊት 61 እዩ ክኣቱ ተመዲቡ። ኣጽዋር ነፍሲ ወከፍ ብርጌድ 15 ታንክታት ዝዓጠቐት ኮይና፣ እተን 30 ታንክታት ብጎላጉል፣ 15 ድማ ምስ ብርጌድ 63 ክሳብ ድግድግታ ክኣትዉ። መዳፍዕ ምስ ኩነታትን ኣቀማምጣን ቦታ ተኸፋፊሉ። ረሻሽ እውን ከምኡ መደብ ተዋሂብዎ ዝበዝሐ ንጎላጉል ከም ዝኣቱ ተገይሩ። ኣብዚ እቲ ውግእ ዕለት 8 ምስ ተጀመረ፣ ሰዓት 1 ንሕና ሰዓት 1 ኢና ክንብገስ ዘለና ካብ ቦታና። ተኹሲ ካይተጀመረ ናይ ታንክታት ድምፂ ከይትስማዕ ስለ ዝተባህለ፣ ንሕና ካብ ቦታና ሚኒሞ ጌርና ኣብቲ ሰዓት 1 ክንንቀሳቐስ እሞ፣ ብድሕሪኡ ግን ተኹሲ ምስ ተጀመረ ብናህሪ ነናብ ቦታና መበገሲ ቦታና ከም ንኣቱ እዩ። ብርጌድ 34 ናህና ኣብ ክልተ ክንፊ ኢና ከድና። ሓደ ጸጋማይ ክንፊ ብጎላጉል ናይ ማይ ኣዋልድ ገይሩ ቆሪጹ ብደሴት ገይሩ ንበዓል እምበረብን ወቒሮን ገይሩ ንጎርጉሱም ባጽዕ ዝኣቱ። እቲ ካልኣይ ክንፊ ማእከልነት ብርጌድ በገደ ሓዞ ብየማናይ ብበዓል ከንቲባይ ገይሩ መዳፍዕን ረሻሽን ድሓዘ ማለት እዩ። እዚ ንባዕሉ ኸዓ ምስ ብርጌድ 70 ኢና ተፋላሊና ነርና። ክፍለ ሰራዊት 70 ሕጂ ሓንቲ ብርጌድ ምሳና፣ ሓንቲ ብርጌድ ከዓ ምስ በዓል በገ ማለት እዩ። በዚ ደረጃ ናይ 63 ከዓ ተደራቢ ምሳና ናይ 63 ወዲ ስፋ ዝሓዛ ማለት እዩ። 23 ታንክታት ከዓ፣ ታንክታትን ረሻሽን ዝሓዛ ከዓ ምስ በዓል በገ ተደሪቡ ከም ዝኣቱ ኮይኑ ማለት እዩ። ሕጂ እቲ ዝበዝሕ ናህና ኣንፈት ንባጽዕ እዩ። ብርጌድ 34 ሕጂ ንባጽዕ ኢና ንሕና ንኽንኣቱ ብክልተ ክንፉ ጌርና ማለት እዩ። ሕጂ ብርጌድ 23 መድፍዕ ነይርዋ፣ ረሻሽ፣ ታንክታት፣ ብፍላይ ቦጦሎን ናህና 15 ታንክታት ዓጢቕና ነይርና ማለት እዩ። ሕጂ ናይ እታ ቦጦሎን ጥራሕ ትጠቅስ። ድሕሪ ኣቐዲሙ ጠቕሶ ነይሩ ወዲ ስኞራ፣ ኮለላ ተገይሩ፣ ኩሉ እቲ ቦታታት ምስ ተረኣየ፣ ብናይ ስለያ ናይ ግንባር መብርሂ ተዋሂቡና ተበገስ ኮይኑ ማለት እዩ። ዕለት 7 ከባቢ ሰዓት 6 ኸውን ንሕና ካብ ከባቢ ሽዑ ኢና ተበጊስና። ሙሉእ ለይቲ ክንከይድ ሓዲርና፣ ሰዓት 6 ኣብ እግሪ ናይ ከንቲባይ ንበጽሕ ማለት እዩ። እዘን ክልተ ሓይሊ ኣነ እዘን ክልተ ሓይሊ ዝሓዝክወን፣ እቲ ክልተ ሓይሊ ምሳይ ነይረን፣ እታ ሓንቲ ሓይሊ ምስ በዓል 34 በዓል ወዲ ስኞራ ማለት እዩ፣ ናብኦም ትጽጋዕ ማለት እዩ። ሕጂ ንሕና ኣብኣ ንውዕል። ስጋዕ ሰዓት 2 ኣብኣ ውዒልና። ከንቲባይ ምውራድ ኣብይዎም ጸላኢ። ንሕና ሓገዝ ክንገብረሎም ኣይንኽእልን ኢና። በሪኽ እዩ። ካልእ ካልእ ኸኣ ነይርዎ ኸውን። ድሕሪ ሰዓት 2 ናብ መጥቃዕቲ ተበገሱ ዝበሃል ማለት እዩ። ናብ መጥቃዕቲ ንብገስ። መጀመርያ ብጸረ ታንክ ነይርዎ፣ እዚ ናይ T1 ዝብሎ ወይ PM ንብለን ምቕራብ እየን ከሊአናና ነይረን። ምስ ወደኣ ግን ወዲአን እየን። ንሕና ሕጂ ንሃጅም ማለት እዩ፣ ንውተፈን ማለት እዩ። ምስ ተውተፍናየን እንዳ ሰብኣይ ምሳና ነይሮም። ዋላ ሓንቲ እታ ቦታ ዕሙቕ ስለ ዝበለት ሕጂ ዋላ ሓንቲ ክገብራ ኣይክእላን እየን። ክልተ ታንኪ ብየማንና ነይረን ማለት እዩ፣ ናይ ጸላኢ። እዘን ክልተ ታንኪ ሕጂ ሰሎሞን ደይተሃርምዎን፣ ኮታስ ብዙሕ ክሳይ ኣቢሉ ስግኣት ነይርዎ ሰሎሞን ሓቁ ኢኻ። ክልተ ጸረ ታንኪ ስሒቶሞን እቶም ናህና ማለት እዩ። መደምደምታ ክልቲኤን ብታንኪ ህረማ ይቃጸላ ማለት እዩ። ንሳተን ምስ ተቃጸላ ዕለት 8 እዩ ዝብለካ ዘለኹ። ሰለስተ PMP ዝበሃላ ወይ ከዓ ዘንቲስ ዋን ዝበላ ገዲፈንአን፣ እተን ሚሳይል ተኮሳለን ገዲፈንአን ንኸዳ ማለት እዩ። ንብራኸ ነጥቢ 15 ትበሃል ነራ ጉልጉል ዝበለት ቦታ ኣብኣ ኸዳ። ሰሎሙን መጸና ይርከበና። ሰሎሙን ነሩ ኣዛዚ ብርጌድ ናይ ብርጌድ 23 ንኸይድ እንደገና ሓንቲ ታንኪ ቅድሜና ትጸንሕ ማለት እዩ። እተን ካልእ ከይደን ይሃዲመን። እዚ ሕጂ ከም ሓለዋ ሰዓት ክንደይ ኮይኑ ኣሎ? ሕጂ ሰዓት ከባቢ ሰዓት 6 ኮይኑ ኣሎ ማለት እዩ። ወዲ ክንፈ እዛ ታንኪ ወሲዱ ምስ ሓደጋ ሕጂ በቃ ሰላም ረኺብና ኣለና። ኣብኡ የዕሪፍና መሲኡ ማለት እዩ። ቡምባታት መጺእና፣ ነዳዲ መጺእና፣ ምሉእ ለይቲ ከይድ ሓዲርና፣ ምሉእ መዓልቲ ውዒልና፣ ኣብ ጉዕዞ ኢና ውዒልና። ድኻም ነይሩ፣ ኣዝዩ፣ ኣዝዩ፣ ኣዝዩ ድኻም ነይሩ። ዝኾነ ኣብታ ቦታ ኣብኡ ሓዲርና ማለት እዩ። ኣብ ፈንቅል ኣነ ናይ ጸረ ነፈርቲ ስትሬላ ጠርናፊ ኮይነ እየ ኣትየ። ኣብኣ ምሂረ ወዲኤስ ኣብኣ ከለና ኣቲና ተኣሽሙ። 11 ስትሬላ ሒዝና ኢና ኣቲና። እቲ ስትሬላ ናይ ቻይና ሓድሽ ናይ 89 ዝተሰርሐ ነይሩና። ኣንተ ወዲ ፋግር ተንኪፍዋ ነይሩ ከዓ ካብ ኣሶሳ ዘምፅኦ ናይ እንዳ ጋራንግ ነይሩ ናይ ሶቪየት። ኣይፍለጥን እዩ እዚ ናይ ቻይና ሓድሽ ቴክኖሎጂ ስለ ዝኾነ ካብኡ ከዓ ንሓውስ ኢልና ክልቲኡ ዓጢቕና ኢና ከይድና። ዝኾነ ኣብቲ ናይ ፈንቅል ስርሒት ኣነ ምስ ወዲ ኣስፍሃ እየ ነይረ። ሰሎሙንን ወዲ ኣስፍሃን በዚ የማናይ ኣብቲ ናይ ንባፅዕ ዝስጉም ዝነበረ የማን እዮም ነይሮም። ምስኦም እየ ነይረ ኣነ። ምስኦም ንግሆ እተን ምስ ቀተረ ራፊድና ኢና ካብ ቅንፃል ተበጊስና ካብቲ ከባቢ። ቁሩብ ምስ ሰጎምና ከምታ ናይ 89 ከዓ ብድሕሪት ጋሕተላይ ይቑረፅ ስለ ገፁ ይግስግስ ስለ ዝነበረት ናይ ዓዲ ዕለ ብድሕሪት ፀቕጢ ንምግባር ኢሉ ተበጊሱ መፂና። መጀመርያ ሓንሳብ ኳሕኳሕ ምስ ተባሃሉ ኣይደንጎየን። ፀላኢ ሃንደበት ስለ ዝኾነ ተመሊሱ። ድሓር ድብያ ገይሩ ኮፍ ኢሉ ተፀቢና። ፋዱስ ከባቢ ኸውን ምስ ኣርከብናዮ ኣብኣ ትርር ዝበለት ግጥም ተኻይዳ ብኣጋር ይኹን ታንክታት። መወዳእትኡ ግን ክልተ ታንክ ምስ ሰንደድሉ ታንከኛ ሃዲሙ ንደሴት ንደጎሊ ገፁ ዝኸይድ ንደጎሊ ፋሕ ኢሉ። መጓዕታ ኮይኑ ቁሩብ ዕርፍ ኣቢልና ጸባ ገለ ሰቲና ኣብቲ ሩባ ተበጊስና። እንዳ ኸድና ከለና ሓደ ቦታ ህጉም ቦታ ምስ ረኸብና ኣብኡ ምስ በልና ጸላኢ ቢኖ ድምፂ ሰሚዕና፣ ድምፂ ታንክታት። ሕጂ እቲ ሬድ ኣሮው ሰለስተ ስሒ ዝሃርም በዓል ጠገራ ዝሓዝዎ ንድሕሪት መሊስና። ኣብ ድሕሪት ኮይኑ ክሃርም ክርእየና ንዓና ክሕልወና። እቲ ሰለስተ ሚላን ግን፣ እቲ ክልተ ሚላን ግን ሒዝናዮ ንቕድሚት ሓሊፍና። ሕጂ ብጎልጎል ትኽ ኢለ ይመጠና። ሃንደበት እዩ። እቲ ተማሪሕና እናኸድና ከለና ቅልቅል ተበልና ኣብቲ ዓቐብ ኣብቲ በርኽ ብጎልጎል ብቕድመና ትኽ ኢለ ይመጠና። ሕጂ ተዳሊና ስለ ዝጸናሕና ኣብኡ ኹና ትኽል ትኽል ኣቢልና ሰለስተ ታንኪ ሃዲምና። ክልተ ናይ 100፣ ሓንቲ ሸሞንተ እግራ። እዚአን ምስ ተሃርማ ቀጥታ እየን ተመሊሰን። ቢና ኸዓ ታንከኛ ኸዓ 34 ኸዓ ቢና ኸዓ ምሳና ብጎድንና ገጢሞም ኣለዉ ምሳና። ተተሓሒዝና ስኸይና ንኸይድ። ቀጢልና ንሰና ህዝቢ እንዳኸድና እንዳኸድና ኣብ በዓል ባሕሪ ዝበሃል ጎበላ ኣብቲ ከባቢ ምስ በጻሕና ክልተ ታንኪ ብሓደ ስንጠሮ ኮይኑ ትኩሳ ነይረን። ናይ 34 ከዓ ናይ ወዲ ንራእያ ሓይሊ ናበን ትመጽእ ነይራ። ሕጂ ንሕና ንዐን ስለ ዝረኣና ተቐላጢፍና ናበን ንኸይድ። ንዐን ክንሃርም። ንሶም ከዓ ንዐን ስለ ዝረኣይወን ከዓ ታንክታት ሒዞም ኣብ ከውሊ ገይሮም ከዓ ንዐን ክከታተሉ ከዓ በዓል ወዲ ንርኣዮ ኣብኣ መፁ። ሕጂ ንሕና ክልቴና ክልተ ብረት ሒዝና፣ ሓደ ሬድ ኣረው፣ ሓደ ሚላን ሒዝና፣ ኣነ ሚላን ሒዘ፣ ጠገራ ከዓ ሬድ ኣረው ሒዙ ኣብኣ ኣዳሊናዮ። ክትኩስ እንዳደለና ከለና ወዲ ክንፈ ዝበሃል ካብ ሓይልታት ዝመፁ ጋንታ መሪሑ ዝመፀ ሚላን ሒዙ ናባና መፅእ። ሕጂ እንታይ ንብሎም ንበዓል ወዲ ንርኣዮ ዓቅድና ንብሎም እሞ ይዕቅኑ። ናይ ምሸት እያ ከይዳ ጥርግልግ ኢላ ዳርጋ ከይዳ ቀሪባ። ክልቴን ከዓ ከምዛ ኢለን ተቐረቓ ዘሎ። ክልቲኡ ብረት ከዓ ተኺልና፣ ክልቴና ብሓደ ክንሃርም ከዓ ተኺልና ኣለና። እዛ እዋን እዚኣ ሕጂ ርሕቐት ዕቅነልና እሞ 1600 ርሕቐታ። ሕጂ ኣነ 2000 ዝሃርም ብረተይ ክሃርማ ክእል እየ። እቲ ረዳር እኳ 3000 ዝሃርም ክሃርማ ክእል እዩ። ግን ኣብ መንጎ ሕጂ እንታይ ይብለና ወልደ ክንፈ፣ ንብረተይሲ ተኩሰሉስ ኣይሃረመን። ካብ ንስኹም ትሃርሙ ሕጂ ኣነ ክፍትና። እዛ ታንኪ ኣነ ክሃርማ። ጽቡቕ፣ ኩሉ ሓደ እናበለ ንስኻ ትሃርማ፣ ንስኻ ሃሪምና ዋላ ሓንቲ ጸገም የብሉን። ግን ካብ ክልተና ክልተ ብረት ንትኩሰላ፣ ሓደ ብረት ትተኩስ። ምኽንያቱ ቦምባ እንዳኸደ ከሎ ነንሕዱ ክሰሓሓብ ይኽእል እዩ። ሚሳይል ተመራሒ ስለ ዝኾነ። ኢልና ወዲ ክንፈ ትኩሰላ፣ ይሃርማ የቃጽላ። ብኣ እታ ሓንቲ ታንኪ ትሃድም፣ ምሸት ኮይኑ ጽልምት ኣብኣ ንሓድር። ሕጂ ንግሆ ኢና ንብገስ። ንግሆ ሕጂ 34 ምሳና ኣብ ጎድንና ሓዲሮም፣ እታ ኣሃዱ ሽዑ እታ ታንኪ ክትነድድ ስለ ዝሓደረት፣ ነቲ ዘሎ ግንባር እታ ገይራትና ሓጊዛትና። ኩሉ ቢኖ ጠፊኡ ዝነበረ፣ እታ ትነድድ ዘላ ንጸጋም ንየማን እናተባሃሃልና ኩልና ኣብኡ ዓሪድና ሓዲርና። ኣብዚ ውግእ ዝተሰለፉ ኣሃዱታት ሳልሳይ መካናይዝድ ክፍለ ጦር፣ 62 ድሩዓት፣ 26 ብረት ለበስ ታንክታት ዝዓጠቐ ራብዓይ ታንከኛ በርጌድን 302 ሞቶራይዝድ በርጌድን ደማዊ ውግእ ከካይዱ እኳ ትጽቢት ተገይሩሎም እንተነበረ፣ ኣይከም ዕጥቆምን። ኣብዚ ውግእ ጸላኢ ነታ መሕለፊት ክሳድ ብታንኪ ዓጽዩ ስለ ዝነበረ፣ ብኣርቢጂን ጸረ ታንክን ዝሓዙ ተጋደልቲ ክልተ ታንክታት ምስ ተሃረምኦ፣ ክልተ ድማ ምስ ተበላሸወኦ፣ ክፍለ ሰራዊት 70 ብመካናይዝድ ተሰንዩ ጸረ መጥቃዕቲ ፈንዩ ብምድፋእ፣ እግሪ እግሩ ብምስዓብ፣ ምስ በርጌድ 10 ብምውሃድ ቀንዲ መዓስከሩ ብራኸ 120 ተቖጻጺሩ። ኣብ መጀመርያ ኲናት ኣብ ዝተጀመረሉ እዋናት፣ ሓይልታትና ነቲ ኣገደስቲ ገደስቲ ዝበሃል ቦታታት ናይ ጸላኢ ክሳብ ዝጽግዖ፣ ጸላኢ ኣቐዲሙ ዝፈለጦ ወይ ዝተኸታተሎ ነገር ኣይነበረን። እቲ ምጅማር ናይቲ ተኹሲ እውን ሃንደበት ስለ ዝነበረ፣ እቲ ውዱቕ ሞራል ናይ ጸላኢ ሰራዊት ብርቱዕ ምክልኻል ገይሩ ክበሃል ኣይከኣልን እዩ። መጀመርያ እቲ ቀዳማይ ድፍዓት ዳርጋ ኣብ ሓጺር ግዜ ክተሓዝ ተኻኢሉ። ጸላኢ ቀዳማይ መስመሩ ክፈራርስ ምስ ጀመረ፣ እተን ኣብ ድሕሪት ዝነበራ ታንክታት ብብዝሒ ነቲ ናትና መጥቃዕቲ ንምግታእ ጥራሕ ዘይኮነስ፣ ጸረ መጥቃዕትታት ንምግባር ብብዝሒ ከውሕዘን ፈቲኑ ነይሩ። ኣጋር ሰራዊትን ታንከኛን ምስ በድሆ ግን ነቲ ናትና መጥቃዕቲ ክጻወሮ ኣይከኣለን።